حزب سلام تنات قبل فنو ناب مكتال تشوكو زغلكم تعذبتنا كمي تمثيل لهم سنبت 20 سنة كاتي ساعات شعات مش استدالو هاجراون زيادات حزلكم قريبا لهم نمكتالكم بهور زعدم ساعاتكم تصنح ميكا على حدقو فلماكم بكنتو تاتو فيلم اب زوبادو بوباب كلتشن 24 لعلميتن 64 مليون نافاز ود مدبات عنا تتغيرو اب زوبادو باوكه بحري نتفتات مكفاف نقص عساتات عبيتها مسكيبو اب غوريتاز صنحه صقم ماين مفتاح استوادد بروجكت صوري ستماي تمرغو اب زيناتات وصاي چاينا زكايرتو بغلطاو تخصص تسني لممد بزملكت اوستراليان زغربتو كسي نتيقاتو منغستي بريطانيا مسكينات يوكرين زتاساسرا بالعلي روسيا حدش قدا كوج مخانو افريتو حزب الله لومي زكايروس نسرعات قبري اسكرينات كلته مرحتو مرايا زي تنبرتاحنتو كم زغونه غليصو زرزر زينا اب زوبادو بوباب كلتشن 24 لعلمي تنسوسان 4 مليون افاز ودم رباط عنا كم تتغبره تغليصوم وكيل رينا فيلمون تكابون زدالو تحستو ابراهيم عند مريم كوربوي ጨንፈር ሚኒስትር ጥዕና ዞባ ደቡብ ብ2021 ለካቲት ኣብ መንደፈር ኣብ ዝገበሮ ገምጋም ኣብ 2024 ብቕዓት ኣገልግሎት ጥዕና ንምዕባይ ልዕሊ 164 ሚልዮን ናቕፋ ዝወድእ መደባት ከም ተተግበረ ገሊጹ ሓላፊት ጨንፈር ዶክተር ኣማኒኤል ምሕረት ኣብ ዘቕረቦ ጸብጻብ ኣብ 12 ንኡስ ዞባታት ሓደስቲ ዘመናውያን መሳርሒታት ነጸርታ ሕማማት ከም ተኣታተው ከም ውጽኢቱ ሕማማት ብቐሊሉ ክፍወሱ ከም ተኻእለ ተርእዮ ተመሓላለፍቲ ሕማማት ብሓፈሻ ሕማም ዓሶ ከዓ ብፍላይ ካብ ቅድሚኡ ዝነበረ ዓመት ብ12 ሚእታዊት ከም ዝጎደለ ኣብሪሁ ብኣበርክቶ ህዝብን ምምሕዳራትን 32 መጸበይ ነፍሶ ጽራት ስለ ዝተሰርሐ ቁጽሪ ናይተን ኣብ ትካላት ጥዕና ዝሓርሳ ኣዴታት ልዕሊ 3 ሚእታዊት ከም ዝዓበየ ኣብ እዋን ሕርሲ ዘጋጥም ሞት ኣደን ዕሸልን ድማ ናብ ዝተሓተ ደረጃኡ ከም ዝወረደ ኣፍሊጡ ዶክተር ኣማኒኤል ብተወሳኺ ሸፈነ ክታበት ብ88 ሚእታዊት መጠን ሕወት ሕሙማት ቲቢ ከዓ ብ95 ሚእታዊት ከም ዝዓበየ ጠቒሱ ኣብ ምክልኻልን ፍወሳን ሕማማት ተራ ኣጋር ሓካይም ልዑል መንባሩ ኣብሪሁ بدرجة نوزواتات أبز غربة زبزاب عروت نمكلخال نلعل الشحن 328 ناي مرأي تساقم نزنبورم زيكاتات متبحت حابلا خم تقبره حترتات تكالات عنان مملا قدما كلتنت بشومون تميلون نقفا بهزوي كم تبركة تحبيروم تساتفتي أبز قبر وزتت انكتات كاب انسسان نابسب زمحلال في حمامات نمكتا بوهدت كسرح كمون نقحات هزبي زبرخ أسم هورتات وتاوسيتي ركبوس لزلو كدفع اللو تسويعهم أما حدار زوبا دبوب أتو هابتا بتسفات يندما حمامات بأقون مكتا بمصنعات استدقى مدبات تكبر دحر ملباو تحت أرض تكالات عنان ممحياش ممحدار زوبا أدلاي دقف كم زقبر الرقاقيسوم أمو داتا منيسر تعنا أمينا نور حسين أقول قلت تعنا بزبلت أنا ممعبال كمون موت أدن عشلن أبوان تنسن حرسن نابزيرو نمورات بزل على 5 رح بمقلات وهدت أكلات من قصدي أم عوات شتتات تعنا مسيرتا وصل زخونة بعتوب كسرح له الزخاخيران نابقال زينام سقرم اب زوبا دوباو كحي بحر زكاد مقفاف النقوص عساتات مالت وظيف الناس فحنا عبين متسكم زلو حلافي جنفر مسرابتو بحري اتو حسين معاويه حبيرو مرتي بمتنن عينتن نمعباي سلطناتات استمروتات دغفن كم زغبر بمقاس اب بقعات زغفف عساتات زمصم محياش وصيناتو كم زخونه غليصو زاغي نطفتات مقفاف النقوص عساتات زكادلو زلو كبايتات راس تارما جماغم بيلول بيحتا برعسولي عدي كارومن سارويتان كم زخونه زحبره اتو حسين ابزي سرح نزنطفو زحاوف 49 محبرات كم زلو ابريو نطفتات مقفاف النقوص عساتات وقتاو خوينو كاب مقفاف كساب من قاصن معقابن زلو مسرح بزح سب زساتفن ناي سرع عدل زفطرن كم زخونه بمنصار دقانسيو بمسرح من قاص نزصاوتو تراموغيسوم اتو حسين وسيخو نقوص عساتات مغبي 7 انسسان كوينو سلازغلغل مسرح من قاطن معقابن بقعاتو زحلو كخون بعتو كم تسرح ارديوم اتو حسين معاويه اب موداتا مرتي نايتي كاب تحساس كساب السنه ابزلو غيزي ببزحي زركب نقوص عساتات كعبي مسرح كاب عبيت مرباس لزغونه غففت عسات تساتفون كعززو تلابي اب تسرح زنطفو بوغنوم تي بلمداو اغباب ككايرو صنحو مقفاف نقوص عساتات
ሳላ ዝወሃባ ዝተምሮን ዝግበረሎም ደገፍን ብቕዓቱ ዝሓለወ ክኸውንን ዕዳጋ ክረክብን ክኢሉ ከም ዘለዎ ብምግላጽ ኣብቲ ናይ ምግፋፍ ወቕቲ ዝኽሰት ሕፅረት ቀረብ ስተ ማይ ፍታሕ ክረክብ ኣዘኻኺሮም ኣብ ዞባ ማእከል ኣብ ጉሪታት ዝጸንሐ ከቢድ ጸገም ስተ ማይ ንምፍታሕ ዝተዋደደ ፕሮጀክት ጽሩይ ስተ ማይ ትማል ቀዳም ተመሪቖም ወኪል ኤሪና ናዝሬት በይን ዘዳለቶ ትሕዝቶ እልልታ ሃብተማርያም ኣብ ጉሪታት ንዞባ ሰረጅቓ ብልዕሊ 2 ሚልዮን ንኣፋ ዝተሃንጸ ፕሮጀክት ጽሩይ ስተ ማይ ተመሪቑ እዚ ፕሮጀክት እዚ ጸሓያዊ ጸዓት 3 መዕደልን ነውጣታት 150 በርሚል ዝሕዝ ገንኢ ከምኡን ካብ ዒላን ናብ ገንኢ ካብ ገንኢ ድማ ናብ መዕደል ነውጣታት ዝተዘርግሐ 2486 ሜትሮ ሻምብቆታት የጠቓልል ኣብቲ መመረቕታ ኣመሓዳሪ ጉሪታት ኣቶ እዮ ፍስሓ ምንጭ ጽሩይ ስተ ማይ ስለ ዘይነበሮም ከቢድ ጸገም ከም ዘሕለፉ ብምሕባር ነዚ ንምፍታሕ ንዝተወስደ ስጉምትን ኣበርክቶ ዝገበሩ ኣካላት ምምሕዳር ዞባ ማእከል ክፍሊ ሃብቲ ማይ መክትታል ፕሮጀክታት ዓዲ ሃሎ ኩባንያ ምኹዓት ዒላ ሃብካን ምምሕዳር ንኡዞባን ካልኦትን ኣመስጊኖም ኣመሓዳሪ ንኡዞባ ሰረጅቓ ኣቶ ክፍለ ማርያም ገምሮ መስቀል ብወገኑ እቲ ብከቢድ ጻዕሪ ዝተዋደደ ፕሮጀክት ንደቂ ኣንስትዮን ቆልዑን እፎይታ ዝህብ ስለ ዝኾነ ውሕሉል ምሕደራ ክግበረሉ ተማሕጺኑ ሓላፊ ጨንፈር ማይ ዞባ ማእከል ኣቶ ግርማይ ተኽለኣ ብጊድኡ ንብርቲ ካብ ኣፍ ደገ ገዝኦም ጽሬቱ ዝተሓለወ ማይ ክሰትዩ ምብቋዕሚ ዮሃና ድሕሪ ምባል ካብ መስርሑ ምክንኻኑ ስለ ዝኸብድ ግቡእ ምክትታልን ምክንኻንን ክግበረሉ ጸዊዑ ወኪል ክፍሊ ሕርሻን መሬትን ዞባ ማእከል ኣቶ ኣስራት ሃይለ ድማ ዓድታት ነቲ ብገዚፍ ወጻኢታት ዝዋደድ ዘሎ መኸዘን ማይን ፕሮጀክታት ጽሩይ ዝስተ ማይን ግቡእ ምክትታል ዘይገብራሉ ዕድመ ኣገልግሎቱ ክሓጽር ስለ ዝኽእል ግቡእ ቆላሕታ ክወሃቦ ኣዘኻኺሩ ካብ ኣስመራ ኣስታ 30 ኪሎ ሜትር ርሒቓ እትርከብ ጉሪታት 353 ስድራ ቤታት ይነብራ ኣብ ዞባ ጋሽባርካ ሳላ ንቑሕ ተሳትፎ ሕብረተሰብን ኣካላት መንግስትን ብቕዓትን ዓቕምን ስፖርታዊ እናተማሓየሸ ይመጽእ ከም ዘሎ ብ21 ለካቲት ኣብ ባሮንቱ ኣብ ዝተኻየደ ኣኼባ ተገሊጾም ኣብታ ኣጋጣሚ ፌደሬሽናት ኣብ ዘካየዶ ስፖርታዊ ውድድራት ንዝነበረ ብልጫታትን ብድሆታትን ዝምልከት ጸብጻብ ድሕሪ ምቕራብ ብደረጃ ሃገርን ዞባን ዝወሃብ ስልጠናታት ሓጋዚ ስለ ዝኾነ ብዝለዓለ ክድፋሉ ተላብዮም ሓላፊ ጨንፈር ስፖርት ዞባ ጋሽባርካ መምህር ተስፋይ ቴኬ ቦጎኑ ስፖርታዊ ንጥፈታት ንምሕያል ዝተወስደ ተወግሶታት ከምኡውን ውህደት መሻርክቲ ኣካላት ኣብ ግዜ ውድድራት እወታዊ ጽልዋ ከም ዝነበሮ ብምጥቃስ ፌደሬሽን ያታዊ ስፖርት ኣብ ንኡስ ዞባታት ክምስረት ውድድራት ኩዕሶ እግሪ ንምሕያል ክስራሕ ስልጠና ህፃናት ኣብ ንኡስ ዞባታት ክድፋሉ ተሳታፍነት ደቂ ኣንስትዮ ድማ ጠመተ ክወሃቦ ምዃኑ ሓቢሮም ዋና ዳይሬክተር ክፍሊ ባህልን ስፖርትን ዞባ ጋሽባርካ ኣቶ ድሪስ ሳሌሕ ኣብ መወዳእታ ሳላ ውሁድ ተሳትፎ ሕብረተሰብን መሻርክቲ ኣካላትን ስፖርታዊ ውድድራት ዞባ እወታዊ ውፅኢት ከም ትረኽቦ ብምግላጽ ንዝያዳ ዕቤት ኮም ማእከል ዝገበረ ክኸውን ከም ዝግባእ ተሓሳሲቦም ተሳተፍቲ ኣብ መወዳእታ ዋሕዲ ሽልማት ኣብ ኩሎም ፌደሬሽናት ዘይምቹእ ትሕተ ቅርጺ ከምኡውን ጸገም ዕጥቅን መጓዓዝያን ካብቶም ቀንዲ ብድሆታት ስለ ዝኾኑ ፍታሕ ክናድየሎም ሓቲቶም ኣብ ንኡስ ዞባ ዓተ ክሌዛን ክለባት ንባብን ማህዝነትን ነሰስን ብዝብል ቴማ ኣብ ጨንፈር ሃገራዊ ማሕበር መንእስያትን ተምሃሮን ኤርትራ ዞባ ዓንሰባ ዝተወደበ ቅነ ምርኢትን መሸጣን መጻሕፍቲ ንፈለማ ግዜ ይካየድ ኣሎ ብ21 ለካቲት ኣብ ዝተኻየደ መኽፈቲ ስነ ስርዓት ሓላፊ ጨንፈር ሃማመተ ኣቶ ኣዛዝ በረኸታ ቅነ መጻሕፍቲ ንተኸታታሊ 4 ዓመታት ኣብ ንኡስ ዞባ ከረን ጥራይ ተሓፂሩ ምጽንሑ ጠቒሱ ነተን ካልኦት ንኡስ ዞባታት ተጠቀምቲ ንምግባርን ብዝወፀ መደብ መሰረት ዝተወደበ ምዃኑ ኣብርሂቡ ብምኽንያት ቅነ ተቐሪቡ ዘሎ መጻሕፍቲ ወለድን ተምሃሮን ብሓፈሻ ኩሉ ነባር ዓተ ክሌዛን ድማ ብፍላይ ክጥቀመሉ ብምዝኻር ድማ ነቲ መደብ ንምዕዋት ንዝፀዓሩ ኣካላት ኣመስጊኖም እቲ ቀንዲ ዕላማ ባህሊ ንባብ ንምኽስኳስን ምስራፅን ከም ዝኾነ ዝሓበረ ሓላፊ ማሕበር ኣብቲ ንኡስ ዞባ መንእሰይ ንርኣዮ ረዘነ ብወገኑ ነዚ ንምዕዋት ምስ መሻርክቲ ብምውሃድ ሓያል ምድሏት ከም ተኻየደ ገሊጾ እቲ ንመሸጣን ምርኢትን ቀሪቡ ዘሎ መጻሕፍቲ ታሪክ ሓዘል ኣካዳምያዊ ፍልስፍናን ልበወለድን ከም ዘጠቓልል ጠቒሱ ድማ ዓብዪ ምጉዳል ዋጋ ተገይሩሉ ከም ዘሎ ሓቢሮም ባህሊ ንባብ ንምኽስኳስ ልዑል ተራ ዘለዎ ቅነ ኣብ ንኡስ ዞብኦም ምክያዱ ዓብ ዕድል ከም ዝኾነ ዝሓበሩ ተሳተፍቲ ኣብ ኩለን ንኡስ ዞባታት ዝካየደሉ ባይታ ክፍጠር ተማሕፂኖም ብ21 ለካቲት ብንኡስ ዞባ ዓተ ክሌዛን ዝፈለመ ቅነ ምርኢትን መሸጣን መጻሕፍቲ ክሳብ 2 መጋቢት ኣብ ንኡስ ዞባታት ዒላ በርዒድን ሓጋዝን ከረንን ክቕጽል እዮም ዝኸበርኩም ተዓዘብቲ ዝስዕብ ዜናታት ሃገራት ወጻኢ ክኸውን ምክታልኩም ክቅጽሉ ደጊመም ብቕብሪ ዕድም
زينو مسنا روي تي في ناوطلو يزغركم تعذب سلامكتالكم زي مسكن زينو وصاي ቻይና ኣብ ዝሓልፈ ቀረባ መዓልታት ኣብ መንጎ ኣውስትራልያን ኒውዚላንድን ኣብ ዝርከባ ሃገራዊ ማያት ሰካሪቶ ብቕጥታዊ ተኽሲ ዝተሰነየ ልምምድ ብዝምልከት ኣውስትራልያን ዘቕረበቶ ክሲ ዘይምኽንያታውን ሓቅነት ዘይብሉን ክትብል ነፂጋቶ ሚኒስትሪ ምክልኻል ቻይና ኣብ ዘውፅኦ መግለፂ ሃገሩ ኣቐዲማ ነቲ ልምምድ ኣመልኪታ ተደጋጋሚ ናይ ድሕነት ሓበሬታ ከም ዘውፅአት ብምጥቃስ እቲ ልምምድ ምስ ኣህጉራዊ ሕጊ ብዝሳነ ከምኡውን ንድሕነት በረራታት ባሉታ ብዘይፀሉን መንገዲ ከም ተኻይደ ገሊፆም ነቲ ጉዳይ ብዝምልከት ብወገን ኣውስትራልያ ዝወፅእ ዘሎ መግለፂታት ምስ ካብ ሓቂ ዝረሓቐ ከም ዝኾነ እቲ ሚኒስትሪ ብተወሳኺ ሓቢሮም ሚኒስትሪ ምክልኻል ኣውስትራልያ ብወገኑ ቻይና ነቲ ልምምድ ኣመልኪታ እኹል ሓበሬታ ከም ዘይሃበት ብምግላፅ ከም ሳዕቤኑ ህዝቢ ኣብ ምምልላል ዝነጥፋ ነፈርቲ መስመርን ክቕይራ ከም ተገደዳ እዩ ዝኸስስ ዘሎ እዚ ከምዚ ኢሉ እንከሎ ሚኒስትራት ጉዳያት ወፃኢ ክልቲአን ሃገራት ጎኑ እቲ ኣብ ከተማ ጆሃንስበርግ ዶብ ኣፍሪቃ ክቃናዕ ዘቕንዩ ዋዕላ ሚኒስትራት ጉዳያት ወፃኢ ጉጅለ ዒስራ ብዛዕባ እቲ ጉዳይ ከም ተዘራረቡ ተቓሊሖም መንግስቲ ብሪጣንያ ምስ ኩናት ዩክሬን ብዝተኣሳሰረ ጽባሕ 24 ለካቲት ኣብ ልዕሊ ሩስያ ሓድሽ እገዳ ክእውጅ ምዃኑ ኣፍሊጦም ሚኒስትር ጉዳያት ወፃኢ ዓባይ ብሪጣንያ ዴቪድ ላሚ ኣብ ዝሃቦ መግለፂ እቲ እገዳ ሃገሩ ኣቐዲማ ኣብ ልዕሊ ሩስያ ካብ ዝወሰደቶ ተመሳሳሊ ስጉምቲ እቲ ዝዓበየ ምዃኑ ሓቢሮም ብሪጣንያን ዩክሬን ዓመታዊ ልዕሊ 3 ቢልዮን ዶላር ንምሃብ ኣድላይ እንተኾይኑ ድማ ሰራዊታ ናብታ ሃገር ንምልኣኽ ድልውቲ ከም ዘላ እቲ ሚኒስተር ብተወሳኺ ገሊፆ እቲ ስጉምቲ መቐፀልታ ናይቲ ሃገራት ምዕራብ ኣብ ልዕሊ ሃገሩ ከካይዶ ፀንሓ ኩሉ መድያዊ ተፃቦታት ምዃኑ ዝወቐሰ መንግስቲ ሩስያ መልሰ ግብሪ ከም ዝህበሉ ሓቢሩ ኣሎ ብሪጣንያ ኣብ ጉዳይ ኩናት ዩክሬን ተኽተሎ ዘላ ተጻባይ ፖሊሲ ደው ብምባል እቲ ኩናት ሰላማዊ መፍትሒ ክረክብ ክትፅዕር መንግስቲ ሩስያ ብተደጋጋሚ ክፅውዕ ፀኒሑ እዩ ብሪጣንያ ኣቐዲማ እውን ኣብ ልዕሊ 1900 ውልቀ ሰባትን ትካላትን ሩስያ እገዳ ከም ዝወሰነት ፀብጻባት ይሕብሩ ሊባኖሳዊ ምንቅስቓስ ሕዝቡላህ ሎሚ 23 ለካቲት ዘካየዶ ስነ ስርዓት ቀብሪ ኣስከሬናት ክልተ መራሕቱ መርኣያ ዘይተንበርካኽነቱ ንጸላእቲ ሓያል መልእኽቲ ዘመሓላለፍን ከም ዝኾነ መራሒ ናይቲ ምንቅስቓስ ናዒም ቃስም ገሊፆም ኣብ ደቡባዊ ቤይሩት ዝተኻየደ ወግዓዊ ስነ ስርዓት ቀብሪ ካብ 1992 ክሳብ ወርሒ መስከረም 2024 ዋና ጸሓፊ ሕዝቡላህ ኮይኑ ዘገልገለ ሼኽ ሓሰን ነስረላህ ልዕተኪኡ ኣብ ስልጣን ዝመፅእ ሃሽም ሳፈዲንን ኣቐልቦ ዓብያ ቃልቦ ማዕከናት ዜና ረኺቡ ዒሎም ካብ ዝተፈላለዩ ከባቢታት ሊባኖስን መላእ ዓለምን ዝመፁ ዓሰርተታት ኣሽሓት ደገፍቲ ሕዝቡላህ ኣብቲ ስነ ስርዓት ቀብሪ ከም ተሳተፉ ድማ ተሓቢሮም ንልዕሊ 30 ዓመታት ዋና ጸሓፊ ሕዝቡላህ ኮይኑ ዘገልገለ ሼኽ ሓሰን ነስረላህ ብ27 መስከረም 2024 እስራኤል ኣብ ደቡባዊ ቤይሩት ብዘካየደቶ መጥቃዕቲ ክቕተል እንከሎ ንዑ ዝተክአ ሃሽም ሳፌዲን እውን ድሕሪ ሓደ ሰሙን ተመሳሳሊ መጥቃዕቲ ከም ተቐትለ ይዝከር እስራኤልን ሕዝቡላህን ብመንጎኘት ኣሜሪካን ፍረንሳን ኣብ ወርሒ ሕዳር 2024 ስምዕ ምቁራጽ ተኽሲ ክገብሩ ከም ተሰማምዑ ዝፍለጥ እዩ እቲ ስምዕ ሰራዊት እስራኤል ካብ ደቡባዊ ሊባኖስ ክወፅእ ሕዝቡላህ ድማ ዕጡቓቱ ካብቲ ከባቢ ከውፅን ኣብ ክንዱ ሰራዊት ሊባኖስ ክዋፍርን ዝጠልብ እዩ ይኹን እምበር እስራኤል ሰራዊታ ካብ ሊባኖስ ምውፃእ ብምእባያን ኣብ ገለ ከባቢታት ሓሓሊፋ መጥቃዕቲ ተካይድ በምህላዋን ነቲ ዝተበፅሐ ስምዕ ትጥሕስ ከም ዘላዊ ሕዝቡላህ ብተደጋጋሚ ዝኸስስ እስራኤል ኣብ ሊባኖስ ልዕሊ 1 ዓመት ብዘካየደቶ ወተሃደራዊ ስርሒት ልዕሊ 3800 ሰባት ክቕተሉ ከለዉ ኣሳት 16000 ድማ ቆሲሎም እስራኤልን ሕዝቡላህን ኣብ 2006 ኩናት ገጢሞም ምንባሮም ዝዝከር እዩ ሰራዊት ናይጄርያ ኣብ ዝሓለፈ ሰሙን ኣብ ሰፊሕ ክፋል ሃገሩ ብዘካየዶ ስርሒት ብውሕዱ 82 ሽበራን ክቕተሉ ከለዉ 198 ጥርጡራት ኣብ ትሕቲ ቀይዲ ከም ዝኣተዉ ሓቢሮም ሚኒስትሪ ምክልኻል ናይጄርያ ኣብ ዝሃቦ መግለፂ በቲ ስጉምቲ ልዕሊ 40 ከም ተማርኹን 93 ጅሆታት ነፃ ከም ዝወፁን ኣፍሊጦ ብዘይካዚ ልዕሊ 2000 ኣፅዋርን ተተኮስትን ከም ዝሓዘ ድማ እቲ ሚኒስትሪ ኣነፂሮም ኣብ ተመሳሳሊ እዋን ብዝተኻየደ ካልእ ስርሒታት ኣብ ዝምታ ነዳዲ ዝተዋፈሩ 22 ሰባት ኣብ ትሕቲ ቀይዲ ከም ዝኣተዉ ልዕሊ 500 ሚልዮን ናይራ ዝግምት ዝተሰርቀ ፍርያት ነዳዲ ከም ተታሕዘን ብተወሳኺ ገሊፆም ሰራዊት ናይጄርያ ኣብ ሰሜናዊ ክፋል ሃገሩ ኣንጻር ሽብራውያን ዘካየዶ ስርሒት ከስፍሖ ምዃኑ ክገልጽ ጸኒሖም
فلسطيناوي منقسقاس حماس كما أكل نايت مس إسرائيل سبس حس سمع مقراص صوصي تمال 22 لكاتي تابس تخير الشاوعي زوريا ملوات أسرات شدش إسرائيلاويان جهتات نتصالغيهم إسرائيل بوغنا أب أسيراتهم تصرحت لعلي شدش ميتي فلسطيناويان كتفتح تصوير يقبر زملوات أسرات جهتات أب قدامي قص نايتي يسمع ناي موداتا مسرح كم زخوني يزقل زلو حماس بإسرائيل لكاتيت 4 عسكرينات إسرائيل كم زركب زفلت يوم زاكيت نشدش سومنات بزغطله قدامي قص سمع مقراص صوصي 28 إسرائيلاويان حموش تايلانداويان جهتات كمون لعل حد الشح فلسطينيان أسرات تلغيهم علو كلتيون وغنات نتغباراونت كالاي قص نايت السمع أملكيتهم زرب كم زي جمهوري يزحبر زلو كالاي قص نايتي سمع حماس أستات 24 بهيوت زلون أستات 35 عسكرينات إسرائيل كتركب أماسيو دمان إسرائيل سراويتا كاوش متقازا تغليلا كسحب زطالبي سمين كوريا بأمريكان مشارة هاجراتن قبل عليا ذكر وتادراو متوغطاق أبتعت من محدار دونالد ترامب نازايرة كم زمت سوق إسام منسر مكلغالتا هاجرت مال إسران كلتن لكاتي تاوزوت أو مجلسي أبقربا أوان زدت خير حبارا وتادراو لممد كمون وتادراو هلا وأمريكا بدو كوريا نتصتاو كونتات حوس دسيت كوريا أب حدقا زوتو كم زخونة حبيروم سمين كوريا نتي بأمريكان كالو تتصاباتن كمتصا زخل سقات نممكات دلوت كم زلا زحبرتي مصري وتادراو عقما بحافشا نكلساو مرباتا دما بفلاي أبزل على درجان مبصح كم تسرح أفليتهم أمريكان دوب كوريان بإسرائيل كاتيت استراتيجيكاويان دبدب تنفرتي زساتفة حبراو لممد عير كم زكايرا زفلتهم نتا حبراو لممد ملاش كم تهبلوز جلس سمين كوريا كلتين هاجرات تختاقي منقسقاسات كم مكيات كحيبا التحساسيبا أمريكان دوب كوريان زكايرو حبراو وتادراو لممدات كاب مدلات ورار فليو كم زيريو منقست سمين كوريا بترقاقامي كيقلت تصنيحيم زيناتات مزام كندنا تتاتو كدقملكم أب زوبا دوبا كلتشن 24 العلميتون 64 مليون أفاز ودم رباط عنا تتجبيرو أب زوبا دوبا وكح بحر نتفتات مكفاف نغوص حساتات عبيتها مزجبو أب غوريتا زتصن حصقم ماين مفتاح استوادد بروجكت صوري ستوماي تمرغو أب زيناتات وصاي چاينا زكارتو بقطاو تخصص تسنيد من بزملكت أوستراليان زغروتو كسي نصيغابو منقص بريطانيا مسكونات يوكرين بزتاساس راب لعلي روسيا حدش القدا كوج مهانو أفليتو حزب الله لو من زكاريوس ساعات قبري عسكرينات كلته مرحتو مرآيا زي تنبركا خنتو كم زقونه قليچو زغوركم تعزتم لو مش استدالو زيناو مسناو عبزي فصم سلام كتالكم ازينسكم وددت على خوفي تطبويا صعيبات قربا خوبن سلام